ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ናይ ቮካብላሪ ኮይኑ፣ ኣብ ዝሓለፈ ክላስ እንታይ ርኢና ነርና? ኣብ ዝሓለፈ ክላሳት ቨርብ ቤዝ ርኢና ነርና፣ ቻፕተር 00። ቻፕተር 1 እንታይ ርኢና ነርና? ቀዳመይቲ ፓርትን ካልኣይቲ ፓርትን ርኢና። እምበኣር ከስ ንሎሚ ቻፕተር 1 ዋላ ኮይኑ 1.3 ክንርኢ ኢና ማለት እዩ። ክሊክ ንግበር ኣብኣ። 1.3 33 ቮካብላሪ ዘጠቓለለ እዩ። እምበኣር ከስ እዚኦም ብሓባር ክንሪኦም ኢና። እንታይ እዚ ነፍሲ ወከፎም ብሓደ ክንዘርዎም ኢና። እንታይ ናብ ምንታይ ዝዓለመ እዩ ወይ ድማ ኣበየናይ ኮንቴክስት ንጥቀመሎም። ሽዑ እቲ ሓፈሻዊ ሌላ ከዓ ክንገብር ኢና። ከመይ ጌርኩም ቅድሚ ቴስት ምግባርኩም ተፅንዑ። ኦኬ፣ ክሪምስ፣ ባይ ዘ ወይ ተቐዳመይቲ ኣይተስተባህሉላ ክትህሉ ይነበራን። ቀፂልና እንድሕር ዳ ርኢና፣ le polar, le roman policier፣ ፖሊስ ማለት እዩ፣ ዝፀገም የብሉን። Préféré le film፣ ዝፈትዎ ፊልም ወይ ድማ ድሕር ዳ ዝፈትዎ፣ ኣነ ዝፈትዎ ፊልም እንተኮይኑ፣ mon préféré, le film préféré፣ ወይ ድማ le film, mon préféré film ክንብሎ ንኽእል ኢና፣ ፀገም የብሉን። እቲ እንታይ እቲ ሓሳብ፣ ዝተፈተወ ፊልም ወይ ድማ እቲ préféré ሓደ ቮካብላሪ እዩ። ኣነ ይፈቱ፣ ትፈቱ፣ ንሳ ትፈቱ፣ ንሕና ንፈቱ፣ ኤክሰተራ ክነተግብሮስ ንኽእል ኢና። ቮካብላሪ ምዃኑ ኮንጁጌት ክንገብሮ ንኽእል ኢና። ምስ ከምኡ préféré le film። ቀፂልና እንተሪእና la police፣ ፖሊስ ማኸኒ፣ ፖሊስ ማለት እዩ። ባይ ዘ ወይ la police ከምዚ ኣርቲክል ኣለዎ ኣብ ፍረንች፣ la፣ le፣ les። Le ሕጂ ነቲ ንወዲ ተባዕታይ እንተኢልናዮ፣ la ነታ ጓል ኣንስተይቲ፣ les ከዓ ንብዙሓት ሰባት ብዘየገድስ ጓል ኣንስተይቲ ይኹን ወዲ ተባዕታይ። Le meurtre እንድሕር ኢልና ከዓኒ ቀታሊ፣ assassiné ንባዕሉ ቀታሊ እዩ። ቅትለት ምፍፃም ማለት እዩ። Assassiné ሓደ ቨርቢ፣ le meurtre ከዓኒ ሓደ ሽም እዩ። ቀታሊ ኣሎ፣ ቅትለት ዝፍፅም ከዓኒ እቲ ተግባር ማለት እዩ፣ እቲ ኣክሽን ቨርብ። Le meurtrier ከዓኒ ቀታሊ እዚ እውን። ንኣብነት le meurtre ቀታሊ፣ ኣብ ትግርኛ ባይ ዘ ወይ ብኸምኡ ኢና ንሪኦ ዘለና። ሕጂ ንኣብነት le meurtre እቲ ዝተፈፀመ ጉዳይ መፀውዒ እዩ። Assassiné እቲ ዝተፈፀመ ኣክሽን እዩ፣ እቲ ሰብ ዝቐተለ። Le meurtrier እቲ ሰብ ዝቐተለ ዶ ዘይኮነ ባይ ዘ ወይ፣ እቲ ሰብ ዝቐተለ ዝተግበሮ ኣክሽን እንታይ ገይሩ? Assassiné እዩ ንሱ፣ ምክንያቱ በቲ ዝገበሮ ነገር፣ በቲ ዝገበሮ ተግባር። Le meurtrier ከዓኒ እቲ መፀውዒ ናይቲ ቀታሊ፣ ቀታሊ ንብሎ ኣለና ምሽ፣ ንሱ እዩ። ብኸምኡ ኢና ሕጂ ኣብ ፍሬንች ባይ ዘ ወይ ብዙሕ ፍልልይ ኣለዎ። ድሕር ዳ le meurtre ኢልና ቅትለት ማለት እዩ። ቀታሊ ደይኮነ ባይ ዘ ወይ ቅትለት እዩ ንባዕሉ። ቅትለት። ቅትለት ማለት እዩ le meurtre። Assassiné ምቕታል ማለት እዩ። ቨርብ እዩ ንሱ። Le meurtrier ከዓ ቀታሊ ማለት እዩ። ኦኬ፣ tuer ከዓኒ ምቕታል እዩ። ንሱ ከዓ ልክዕ ከም assassiné እዩ፣ እንድሕር ሓደ ሰብ ክንቀትል ኮልና እዩ። La mort ሞት እያ። Morte ምማት እዩ። ይቕሬታ፣ ኩሎም ባይ ዘ ወይ ክንመሃሮም ስለ ዘለና እዩ ዳ እምበር፣ ከም ቃላት እቶም ኣለዉ ዝተባሃሉ ይኮንን። ቀፂልና እንታይ ኣለና? Le victime ወይ ድማ blessé ኣለና፣ ማህሰይቲ ዝወረዶ ሰብ፣ ፊዚካዊ ይኹን ዋላ እውን ኣእምራዊ ማህሰይቲ ዝወረዶ ሰብ le victime ወይ ድማ la victime ንብላ ንሓንቲ ጓል ኣንስተይቲ፣ ወይ ድማ ንሓደ ዝመተ ሰብ ከዓኒ መይቱ እንድሕር ደኣ ኮይኑ la victime ክንብሎ ንኽእል ኢና። ኩሉ ማህሰይቲ ዝወረዶ፣ ማህሰይቲ ክሳብ ሞት ዝኣክል፣ le victime ወይ ድማ la victime ክንብል ንኽእል ኢና። Offrir des soupçons ከዓ ጥርጡራት ምርካብ። ንኣብነት ዝጠርጠርናዮ ሰብ እንድሕር ደኣ ሃልዩ ሕጂ ናብ እንዳ ፖሊስ ክነረክቦ ንኽእል ኢና፣ ናብ ካልእ እውን ክነረክቦ ንኽእል ኢና። ዝጠርጠርናዮ ነገራት ማለት እዩ፣ ጥርጡራት ምርካብ ማለት እዩ። Offrir des soupçons፣ passionnant ከዓኒ ኣገዳሲ፣ élucider des crimes ከዓኒ ገበነኛታት ምፍታሕ ማለት እዩ። Le témoin ከዓኒ መስካሪ፣ témoin ማለት ምምስካር ማለት እዩ። Le témoin ከዓኒ መስካሪ፣ ሓደ ሰብ መስካሪ ማለት እዩ። Le criminel ከዓኒ እቲ ገበነኛ ወይ ድማ le crime እንድሕር ደኣ ኢልና ገበን ማለት እዩ። Élucider un crime ከዓኒ ገበነኛ ምፍታሕ ማለት እዩ። Le coupable ከዓ ገበን ፈፃማይ፣ እቲ assassiné ዝበልናዮ ቨርብ እዩ ንሱ። እቲ ሽም ናይቲ ኣክሽን ዝገብር ከዓኒ le coupable፣ እቲ በደለኛ፣ እቲ ገበነኛ ማለት እዩ። Arrêter le coupable ከዓ እቲ ገበነኛ ወይ ድማ እቲ በደለኛ ጠጠው ምባል። ጠጠው ምባል ማለት ብፍረንች መብዛሕትኡ ግዜ ፖሊስ እዮም ጠጠው ደብሉ። ምሓዝ ማለት እዩ። ባይ ዘ ወይ እታ ብትግርኛ ቅንዕቲ ቃል ሒዞሞ ኢና ንብል እምበር ጠጠው ኣቢሎሞ ድሓር ፈንዮሞ ኣይኮኑን፣ ሒዞሞ ኢና ንብል ዘለና። ኦኬ፣ la vérité፣ እቲ ሓቂ፣ vrai ማለት ሓቂ ማለት እዩ። መጸውዒ ናይታ vrai ከዓኒ እታ ሓቂ ክንብል ተኾይና ከዓኒ la vérité። Vaincre les méchants ከዓኒ ርጉማት ምስዓር ማለት እዩ። ባይ ዘ ወይ እቶም ቮካብላሪ ናይ ሎማዓንቲ ኣብ ቻፕተር ኢና ተመርኪስና ዘለና፣ ግን ኩሎም፣ ኦኬ፣ le quotidien መዓልታዊ ህይወት ርኢና ነርና ኣብ ዝሓለፈ ቮካብላሪ። Au bureau ድብል ዘሎ ቤት ጽሕፈት ማለት እዩ። À l'université ከዓኒ ኣብ ዩኒቨርሲቲ። Les mails ከዓኒ ኢሜል ዝንለዋወጠሉ ሜሴጅ፣ ፕሮፌሽናል ዝኾነ መራኸቢ ብዙሃን ማለት እዩ። ልክዕ ከም መሰንጀር ካልእን ካልእን። Lire des emails ከዓኒ ኢሜል ቸክ ምግባር እዩ። ሜሴጅ ክመጻናን ኣይመጻናን፣ እንታይ መልእኽቲ ኣሎ ናይ ሎማዓንቲ ሓድሽ ነገር ቸክ ክንገብር ንኽእል ኢና፣ እቲ ኢሜል እቲ ናይ መራኸቢ ብዙሃን ንዓና። Répondre aux emails ከዓ ንዝመጹና ሜሴጅ ክንምልስ ከለና ማለት እዩ። መልሲ ምሃብ ብኢሜል ማለት እዩ። Répondre aux emails። Le document ሰነድ እዩ፣ ዝኾነ ዓይነት ዶኪመንት ወይ ድማ ፋይል። Lire des documents ሰነድ ምንባብ ማለት እዩ፣ ዝኾነ ፋይል ምንባብ። Avoir une réunion ከዓኒ ኣኼባ ምህላው። Une réunion ብመንጽር ስራሕ ክኸውን ይኽእል እቲ ኣኼባ፣ ብኻልእ ብትምህርቲ መልክዕ ክኸውን ይኽእል እቲ ኣኼባ። ኣኼባ ኣለኒ ብሓፈሻ ጥራይ ማለት እዩ። Parler de ማለት ከዓኒ ምዝራብ ብዛዕባ ዝኾነ ነገር፣ ብዛዕባ ምዝራብ ባይ ዘ ወይ ይዛረብ ኣለኹ፣ ትዛረቡ ኣለኹም፣ ንዛረብ ኣለና፣ ኤትሰተራ። እዚ ክንፍትኖ ንፈትን፣ ኮንጁጌት ክንገብሮ ንፈትን በተን ሓሙሽተ ክንርስብ። Je parle, tu parles, il parle, nous parlons, vous parlez, ኤትሰተራ ማለት እዩ። ናይ ሎሚ ቮካብላርና ኣብዚ ዝተሓጸረ እዩ። 33 ቮካብላር ኣለዋና። ባርከስ ኩሉ ካብ ረኣናዮ ንእግረ መገድና ሰለስተ ኣርባዕተ ክንፍትን ኢና ብሓደ። ንስኹም ግን ኣብ በዛ ካርት መንጽር ወይ ድማ በዛ ኣፕኾንድ መልክዕ ወይ ድማ በዛ ኣሶሲዬሽን መልክዕ ክትጽንዕዎም ፈትኑ። ሓንሳብ ምስ ወዳእኩም ቴስት ግበሩ። ቴስት ልዕሊ ክልተ ሰለስተ ጌጋ ክህልወኩም የብሉን። እንተዘይኮይኑ ከዓ ደጊምኩም ነቲ ትምህርቲ ረእይዎ ክሳብ ዝሓሸ ውጽኢት ተምጽኡ። ቅድሚ ምፍናውና ግን ንሕና ሰለስተ ነገር ክንርኢ ኢና። ክሪማስ ክንሰግራ ኢና፣ ፖሊስ ክንሰግራ ኢና። ዝፈትዎ ፊልም እንታይ እያ ነይራ? ብሓደ ካብ ረኣናዮ ሕጅስ እንታይ እያ ነይራ ዝፈትዎ ፊልም? ምናልባት ተዘይረሲዕኩማ ጽቡቕ፣ ተረሲዕኩማ ግን ክሊክ ንገብር ኣብኣ። ባርከስ ገምጢላ እቲ ብትርጉም ናይ ብፍሬንች ተምጻልና። Préféré les films። ቀጺልና ናብታ ትኸይድ እንድሕር ደኣ ርኢና። ፖሊስ፣ ፖሊስ ከ እንታይ እያ ነይራ? ኣይሰከፉ ጠጠው ኣብልዋ፣ ክትዝክርዋ ፈትኑ። ተዘይኮይኑ ከዓ ክሊክ ንገብር። La police ተምጻልና። ቀታሊ እንታይ እያ ነይራ? ክዝክርዋ ፈትኑ። ተዘይኮይኑ ከዓ ክሊክ ንገብር። Le meurtrier፣ le meurtre። ቀጺልና እንታይ ኣለና? ቅትለት ምፍጻም። እዚ ሕጂ ተግባር እዩ፣ ኣክሽን እዩ። ቅትለት ምፍጻም እንታይ እያ ነይራ? ተዘይኮይኑ ክሊክ ንገብር። Assassiner፣ ኤትሰተራ ኤትሰተራ። 33 ኣለዋ፣ ንሕና መበል ሻድሸይቲ ኣለና። ከምኡ እናበልኩም ሓደ ብሓደ ባዕልኩም ክትፍትንዎ፣ ምኽንያቱ ኢንቪቴሽን ካብ ተዋህኩም ሓደ ብሓደ ባዕልኩም ከተጽንዕዎም ፈትኑ። ሓንሳብ ምስ ኣጽናዕኩሞ ከዓ ከም ለበዋይ ናብ ቴስት ኺዱ ማለት እዩ። ባርከስ ሎሚ ኣብ ናይ ፍሬንች ቮክ A2 ኮይኑ ቻፕተር 1.3 ኢና ነርና። ኣብ ዝመጽእ ኣብ ቻፕተር 1.4 ክንራኸብ ኢና፣ ኣብ ምዕራፍ 1.4።